ገያሺ ልቢ፣ ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሃጽዮን፣ ተራኺ ተስፊት ገብረሚካኤል። መበል 28 ክፋል። ኣዝዩ ደስ ዘብል ባህሪ እዩ ዘለኪ። ዛይድ ኣብ ልዕሊ ካርመል ዘለዋ ኣድናቖት ገለጸት። ኣነ እውን ንሰብ ብግርህነት እየ ዝቐርቦ። ግርህነተይ ብዙሕ እዋን ጠቒሙኒ እኳ እንተኾነ፣ ኣብ ገለ ድማ ጎዲኡኒ ኣሎ። ኣዒንታ ኣብ ልዕሊ ካርመል ተኺላ ድሕሪ ምጥማት፣ ዘስዓበለይ ጉድኣት ካልእ እዋን እንተነዕልለሉ ይሓይሽ ኮይኑ ይስምዓኒ። ብምባል ኣኽመስሚሳ ንካርመል ክትላለያ ዝደረኻ ምኽንያት ኣብ ምዝርዛር ኣተወት። ሓቂ ይሓይሽ፣ ብስራሕ ምስ ተራኸብና ኣቀባብላኺ ኩሉ ግዜ ናብ ስራሕኩም ንኽትመላለሲ ቀሲቡኒ። ሰሓቐት። ክገርመኪ፣ ሰብ ጸጋ ሰባት ዝንዕቁን ዘካሻምሹን ስለ ዝመስለኒ፣ ክቐርቦም እንከለኹ ካብ ስክፍታ ኣይርሕቕን እየ። ናብ ስራሕኩም ክመጽእ እንከለኹ እውን ኣብቲ ፈለማ እዚ ስምዒት እዚ ነይሩኒ እዩ። ዓይኒ ዓይኒ ካርመል እናጠመተት ተዛረበት። ካርመል ብጽሞና ካብ ምክትታል ወጻኢ ምንም ግብረ መልሲ ኣይሃበትን። ክሓብኣልኪ ዘይደሊ፣ ካብ ድኻታት ቤተሰብ እየ ተወሊደ። ኣብዚ ሕጂ እዋን። ከምኡ ኣይትበሊ ዛይድ። እንታይ እዩ ድኻን ሃብታምን ኢልካ ዘረባኸ? ሰብ ብመፈጠሩ ክቡር እዩ። ካርመል ኮለፈታ። ንጽህትን ንሰብ ትሓሊ ነብሲ እንተወነነ እዩ እምበር፣ ረሳሕ ገንዘብ እንተኾመረ እንታይ ክዓብሰሉ ይኽእል? ሎሚ ስድራኺ ድኻታት እንተኾኑ፣ ጽባሕ ብጻዕሮም ከም ዝሓልፈሎም ጥርጥር የለን። ምኽንያቱ ዓለም ንኹሉ ዝኣክል ጸጋታት ከም ዘለዋ እዩ ዝፍለጥ። ካብ ተላለና ድማ ዘይንተሓጋገዘሉ ምኽንያት የለን። የቐንየለይ። በለት ዛይድ ንሓዋ ክትብል ዝተላለየታ ካርመል ንዓኣ እውን ክትሕግዛ ቃል ምእታዋ እናመሰጣ። እንታይ ክብለኪ ደልየ ካርመል መስለኪ? ኢላ ዘረባኣ ዝቐጸለት ዛይድ ከም እትሓስብ ንገለ ካልኢታት ድሕሪ ምቁራጽ፣ ሓደ ሓደ ግዜ ንሰብ ካብ ባዶ ተበጊስካ ትፈትዎ፣ ካብ ባዶ ተበጊስካ እውን ክትጸልኦ ትኽእል ኢኻ። ኣነ ድማ ሓቂ ይሓይሽ ርእይ ምስ ኣበልኩኺ እየ ኣዝየ ፈትየኪ። ማዕረ ክንደይ ተፈታዊት ምዃንኪ መቸም ይጠፍኣኪ ይብልን እየ። ብምባል ዘረባኣ ሰኪፍዋ ርእሳ ኣድኒና ኣኽመስመሰት። ካርመል እቲ ዝሰምዓቶ ዘረባ ዝፈጠረላ ሕፍረት ክትቋጻጸር ፈተነት። ንስኺ እምበር ግልጽነት ዝመልኣኪ ደስ ትብሊ ጓል። ካርመል ቀው ኢላ እናጠመተታ ዓጸፌታ መለሰት። ካብቲ ንመልክዓ ኣመልኪቱ ዝተባህለን ኣብ ሕፍረት ዝሸመማን ኣርእስቲ ክትወጽእ፣ መጽሓፍ ናይ እስራኤል ኣንቢበያ፣ ኣዝያ መሳጢት ኮይና እውን ረኺበያ። ብምባል ኣቓልቦ ዛይድ ጠምዘዘት። እንተኾነ፣ እቲ ብዛዕባ እስራኤል ዘልዓለቶ ርእስቲ እውን ርእሱ ዝኸኣለ መዘዝ ዘለዎ ምንባሩ ካብ ኣፋ ምስ ወጸ እዩ ተረዲእዋ። ናይ ብሓቂ? በለት ዛይድ ቅልጥፍ ኢላ። ኣንቲ ንስኺ ኣዚኺ ፈታዊት መጽሓፍ ኢኺ ትመስሊ። ኣነ ደኣ ናይ ምንባብ ፍቕሪ ፍጹም ዘይብለይ። ኣብቲ ፈለማ ዝተላለናሉ እዋን መጽሓፍ ከም እትፈትዊ ምስ ሓበርክኒ ንሕመቐይ ዘኪረ ብስክፍታ ኣብ ጽፍረይ ክኣቱ እየ ደልየ። ድኻማ ከይሓብአት ኣግሃደትላ። ከምኡ ጌርኪ ከተስተማስሊ ኣይኮንኩን ሓቢረኪ። ኣነ እውን ካብ ሰበይ ንላዕሊ ኣንባቢት እየ ኢለ ክጀሃር ኣይክእልን እየ። ልክዕ'ዩ ናይ እስራኤል መጽሓፍቲ እፈትው እየ። ድሕሪ ምባል፣ ንምዃኑ እስራኤል እንታይኪ እዩ? ገለ ዘመድኪ ድዩ? ዛይድን እስራኤልን ዘለዎም ዝምድና የገድሳ ብምንባሩ ካብ ስክፍታ ከይወጸት ሓተተት። ዛይድ ንዝቐረበላ ሕቶ ቅልጡፍ መልሲ ኣይነበራን። ከምኡ ስለ ዝኾነ፣ ነቲ ሃንደበት ዝቐረበላ ዘይተዳለወትሉ ሕቶ ክትምልስ ግዜ ወሰደት። ኣይ፣ ዝምድና የብልናን። ብጽሑፍ እየ ተላልየዮ። ከምቲ ኣቐዲመ ዝገለጽኩልኪ፣ ብዙሕ ኣንባቢት እኳ እንተዘይኮንኩ፣ ኣጋጣሚ ግና ንጽሑፋት እስራኤል ዝፈትዉ ሰባት ኣላልዮምኒ። ድሕርዚ ኣብ ዝገብሮ መጽሓፍ ናይ መመረቕታ ስነ ስርዓት ምስኡ ክውዕል ጀሚረ። እስራኤል እውን ኣዝዩ ግዱስ ስለ ዝኾነ፣ መጽሓፍ ኣብ ዘመርቐሉ እዋን ፈጺሙ ኣይርስዓንን እዩ። ብምባል ዝተቓመመ ዛንታ ፈጢራ ንሕቶ ካርመል መለሰት። ሌላና ኣብ ምምራቕ መጽሓፍ ዝተመርኮሰ እዩ። ናብ ካልእ ግና ኣየማዕበልናዮን። ክልቲኤን ጎራዙ ኣብ ልበን ነናተን ምስጢር ገይረን እየን ዘዕልላ ነይረን። መሓዛይ ክትኮኒ ሓጽየኪ እንተዝብለኪ፣ ንሕቶይ ምተቐበልክዮ ዶ ምነጸግክዮ? ናብቲ ዘገድሳን ምስ ካርመል ክትላለ ዝተበገሰትሉ ጉዳይ ኣተወት። ካርመል ቅድሚ ምምላሳ ሰሓቕ ሞሎቓ። ካልኢታት ድሕሪ ምዕልባጥ ድማ፣ እንድዒ፣ እንታይ እሞ ክብል እየ? ብምባል ኣብ ገጻ ሕፍረትን ስክፍታን እናተነበበ ግብረ መልሲ ሃበት። እወታዊ መልሲ ዘይምሃባ ኣብ ልዕሊ ዛይድ ሕማቕ ስምዒት ከም ዝፈጥር ደንጉዩ ምስ ተረድኣ ግን፣ ማለተይ መሓዛ ዝበሃላ ደቂ ኣንስትዮ የብለይን። ከምኡ ስለ ዝኾነ ንስኺ እኳ ምሕዝነተይ ካብ ልቢ ደሊኽዮ ዝሓተትክኒ፣ ኣነ ድማ ርኸቢ ትስኣኒ ድዮም ዝብሉ ተቐቢለዮ ኣለኹ። ብምባል ዘረባኣ ኣረመት። ደፊረኪ ክኸውን ስለ ዝኽእል ኣይትሓዝለይ። ዛይድ ኣብ ህይወታ ጠዊቓ ሰብ ዝተላለየትሉ እዋን ስለ ዘይዝከራ፣ ተግባራ ሰኪፍዋ ይቕሬታ ክትሓትት ተገደደት። እንታይ ስለ ዝገበርኪ? ከም ሰብ ከቕርበካ ዝደሊ እንደኣሉ ምሕዝነትካ ዝመርጽ። ሓንቲ ናይ ትግርኛ ምስላ እውን ኣላ። ፍቕርኻ ዝደለየ ጓልካ። እታ ምስላ ጠፊኣታ ኣብ መንጎ ደው በለት። ፍቕርኻ ዝደለየ ጓልካ፣ ጽልእኻ ዝደለየ ጓል ላምካ። ዛይድ መለኣትላ። እወ፣ ንስኺ ድማ ፍቕረይ ደሊኺ ኢኺ መጺእክኒ። ከምኡ ስለ ዝኾነ ሓንጎፋይ ኢለ እየ ክቕበለኪ ዝግባእ። ክገርመኪ እዚ ኣጋጣሚ ካብቲ ኣደንጺኒ ዘሎ እዩ። ቅድሚ ገለ መዓልታት ናይ ልበይ ዘካፍላ መሓዛ የብለይን ኢለ ንነብሰይ ዝሓተትኩሉ እዋን ነይሩ። ከይደንጎኺ ድማ ምግራማ ንምግላጽ ርእሳ ነቕነቐት። እሞ ክልቴና ሓደ ስምዒት እዩ ነይሩና ማለት እዩ። መሓዙተይ ሓደ ብሓደ እናተመርዓዋ ኣብዚ ሕጂ እዋን ብዘይ መሓዙት ተሪፈ ዘለኹ እየ። መርዓ ስሚ ምሕዝነት እዩ ካርመል ሓብተይ። ዋላ ክትቕጽሎ እንተደለኻ እቲ ኩነታት ኣየፍቅደልካን እዩ። ምስ ምርዕዋት ክትመሓዞ ኣይትኽእልን ኢኻ። ኢሂ። ዝተገረመት ካርመል ቅልጡፍ ሕቶ ኣቕረበት። ዕላልካ ይሳነን እዩ። ንሳተን ዘይምምርዓውካ ረሲዐን ብዛዕባ ቆልዑን ሰብኣይን ከዕልላ ዓቕልኻ የውድኣኻ። ስምዒትካ ፍጹም ኣይርድኣንን እዩ። ኣብ ገለ እዋን ኮነ ኢለን ከቕንኣኻ ዝተበገሳ ኮይኑ ስለ ዝስምዓካ ውልዕ ትብለሉ ግዜ ኣሎ። ብፍላይ ገሊአን በይነን ዝተመርዓዋ ኮይኑ ግዲ ዝስምዐን ኮይኑ፣ ወደይ ከምዚ ገበረ፣ ሰብኣየይ እዚ ፈጠረ፣ ሓማተይን ሓሞይን እዚ ፈጸሙ ክብላ ታሪኽ ናይ ሓዳረን ክትሰምዕ እየን ዘገድዳኻ። ዝተረኸብኪ ኢኺ ትመስሊ ዘለኺ። ተረኺበ እወ፣ ብዘይ መሓዛ ኣትሪፉኒ ዘሎ ደኣ እንታይ ድዩ? ሓቂ ሓይሽ ካብ ምስ ምርዕውቲ ምምሕዛው ብዘይ መሓዛ ምንባር ይሓይሽ። እሞ ኣነ ቀዲመኪ እንተተመርዓኹኸ ደኣ? ክትምርዓዊ ዲኺ? ስንባደ ኣንጸባረቐት ዛይድ። ኣንቲ እጻወተኪ እየ ዘለኹ። እንታይ ደኣ ማዕረ ክንድኡ ሰንቢድኪ? ካርመል ተገሪማ ጠመተታ። ኣነስ ዘይኮነለይ ኢልኪ ዲኺ? ተዋዘየት። እዋእ፣ ገሪሙኒ እወ። በለት ኣሕጺራ። እቲ ጽቡቕ ነገርኪ ነጻ ምዃንኪ እዩ። ዝተራእየኪ እትዛረቢ ጓል ሄዋን ብምዃንኪ ካብቲ ጽቡቕ ባህርያትኪ እዩ። ከምዚ ናትኪ ባህሪ ኣብ ውሑዳት ደቂ ኣንስትዮ ጥራይ እዩ ዝርከብ። ኣብ ሓንቲ ናይ እስራኤል መጽሓፍ፣ ደቂ ኣንስትዮ ካብ ደቂ ሕድርትና ዝፍለያሉ ምኽንያት ደጋዊ ኣካለን ክንርእዮ ስለ እንኽእል ጥራይ እዩ። ውሽጠን ግና ፍጹም ክብጻሕ ዘይክእል ካብ ደቂ ሕድርትና ዝገደደ ሕቡእ እዩ ዝብል ምሉእ ሓሳባት ኣንቢበ ኣለኹ። ሓቂ ኮይኑ ድማ ስምዓኒ። ዛይድ እቲ ኣበሃህላ ንተግባራ ዝኸሽሕ ኮይኑ ስለ እተሰምዓ፣ ካብ ሽቑረራ ከይወጸት ርእሳ ብምንቕናቕ ከም ዝተሰማምዐት ሓበረት። ሓቅኺ ኢኺ። ድማ በለት ርእሳ እናነቕነቐት። መሓዛ የብለይን ምባልኪ ከየገረመኒ ኣይተረፈን። ናተይ ጥራይ ዶ ናይ ክልቴና? ናትኪ ጥራይ እምበር፣ ንስኺ እኳ ንእሽቶ ኢኺ። ግድን መሓዙት ክህልዋኺ እዩ ዝግባእ ነይሩ። እንተኾነ ንዓርክኺ ዝኣክል ግዜ ክትህብዮ ስለ ዝደለኺ ንመሓዙትኪ ኮነ ኢልኪ ርሒቕክየን ትኾኒ። ዋዛ ኣምሲላ ናይ ፖሊስ ሕቶ ኣቕረበት። ዓርኪ ምህላዋን ዘይምህላዋን ከተጻሪ ትደሊ ነበረት። ከም ትምኒታ ነጻ ኮይና ክትጸንሕ ድማ ብልባ ጸሎት ገበረት። ሓዋ ንህይወት ብተስፋ ክነብራ እንተኾይኑ ካርመል ዓርኪ ክህልዋ የብሉን። ካርመል እቲ ዝሰምዓቶ ዘረባ ኣስሓቓ። ንዓርከይ ግዜ ክህብ ኢለስ ንመሓዙተይ ክሰጉግ? ምግራማ ገለጸት። ዓርኪ ከመይ ሰራም ድዩ መስለኪ? ዓርኪ ዘለዋ ጓል ይትረፍ ካብ ሰብ ካብ ፈጣሪ እኳ ትርሕቕ ኮይኑ እዩ ዝስምዓኒ። ርሑቕ ከይከድና ዓርከይ ዝነበረ ወዲ ካብ ኩሉ ከም ዝግለል እዩ ዝገብረኒ ነይሩ። ፍቕሪ ኩሉ እናመሰለን ክንደይ ደቂ ኣንስትዮ ድየን ኣብ ደሴቱን ኣብ ዙርያ ዓርከንን ተኣሲረን ዝነብራ ዘለዋ? እዋእ፣ ማዕረ ክንድኡ? ካርመል ሽዑ እውን ምግራማ ንምግላጽ ክትስሕቕ ተራእየት። ኣነስ ሓቂ ይሓይሽ ከምዚ ትብልዮ ዘለኺ ጸገም የብለይን። ኣየፍቀርክን ትኾኒ። ብእወታ ክትምልሰላ እናተጸበየት ጠመተታ። ብዘይ ቃል ዓለም ክሓተኪ ፍቓደኛ ዲኺ? እዋእ፣ ከይተሰከፍኪ ድላይኪ ሕተትኒ። ዓርኪ ኣለኪ ዶ የብልክን? የብለይን እንተኢለኪ ከተማጽእለይ ኢኺ ትመስሊ ዘለኺ። ካርመል ተዋዘየት። ንስኺ ትመስሊ ቆንጆ መማጽኢ ትደልይን ኢኺ። ከም ስም ንህቢ ኣወዳት ይዓስሉኺ ይኾን እምበር። ኣለኒ። ዛይድ በቲ ዝሰምዓቶ ልባ ተሰብረ። ኣብ ልዕሊ ካርመል ኣንቢራቶ ዝነበረት እምነት ሙሉእ ብሙሉእ ክብሕጎግ ተፈለጣ። ብሕማቕ ዕድል ናይ ሓዋ ኣይ ኣይ ኢላ ክተልቅስ ሕንቕንቕ በለት። ተስፋ ምቑራጻ ካርመል ከተስተብህለላ ስለ ዘይደለየት ግና ሃንደበት ካብ ዝተቐመጠቶ ብድድ ኢላ ናብ ዓይኒ ምድሪ ሰጎመት። ሸይነ ክመጽእ እየ ካርመል ሓብተይ። እንታይ ደኣ፣ ደሓን ዲኺ? ካርመል ሓተተት። ዛይድ ብሃንደበት ስምዒታ ምቅይያሩ ኣብ ጥርጠራ ሸመማ። ጥርጣሪኣ ድማ ምስ እስራኤል ኣተሓሓዘቶ። እስራኤል ዓርኪ ምህላወይን ዘይምህላወይን ከተረጋግጸሉ ዝለኣኻ ዶ ትኸውን? ነብሳ ሓተተት። መን ከብደይ ምስ ረገጸኒ እየ ግና ዓርኪ ኣለኒ ዝበልኳ? ተፋላሊኻ ዶ ፍቕሪ ይኸውን እዩ? ብሓቂ ተጋግየ። እስራኤል ዓርኪ ምህላወይ እንተፈሊጡ ስምዒቱ ክቕይር ይኽእል እዩ። ንዛይድ ሰሚዑ ኣነ ዝብሎ ከየረጋግጸ ተበግሶኡ ዘቋርጽ እንተኾይኑ ግና ስቕ ኢሉ እዩ። ዘይትምልሶም ሕቶታት ተደራረብዋ። ኣንቲ ደንጉየ ዶ? ዛይድ ኣብ መንጎ ሓሳባ ተጸንበረታ። ብድሕሪኡ ተወሳኺ ዕላል ከየዕለላ ካብቲ ዝዘናግዓሉ ዝነበራ ካፈ ብድድ ኢለን ወጻ። ናኦድ ኣብ ድሮ ምብጋሱ ንደቡብ ኣፍሪቃ ሻሂ ክሰቲ ምስ ካርመል ተቋጸረ። ካርመል ዋላ እኳ ኣብ ርጉእ ኩነታት እንተዘይነበረት፣ ኣፍቃሪኣ ሕማቕ ስምዒት ሒዙ ናብ መገሻ ክነቅል ስለ ዘይደለየት ግን፣ ኣብ ሰዓታ ኣብ ቦታ ቆጸራ ተረኺባ ነበረት። ናኦድ ፍሉይ ግርማ ተጓናጺፉ ኣብ ቦታ ቆጸራ ተረኽበ። ካርመል 5 ደቓይቕ ኣሕሊፋ ኣብ ዝተቋጸሩሉ ቦታ ምርካባ ንናኦድ ፍሉይ ኣጋጣሚ ነበረ። ካብ ደቡብ ኣፍሪቃ ካብ ዝመጽእ ንደሓር፣ እቲ ዝተሃንጠየሉን ከም ናብ ገነት ዘእቱ ብሂጉ ዝመጾ ፍቕሪ ከምቲ ዝተጸበዮ ኣይኮነሉን። ካርመል ካብቲ ዝፈልጣ ሙሉእ ብሙሉእ ተቐይራ እያ ጸኒሓቶ። እምነት ኣሕዲሩ ከም ዘይገሸ፣ ኣብ ምምላሱ ከም ኣብ ቸሜንቶ ዝወደቐት ብኬሪ ተስፍኡ ሓሸውሸው ኢሉ ተዓዚብዎ። ኣብታ ዕለት ግና ናይ ልቡ ኣብ ልቡ ገይሩ ንካርመልን ንፍቕሩን ክሰናበት ኣብ ቦታ ቆጸራ ተረኺቡ ነበረ። እቲ ናይ ስንብታ ርክብ ምናልባሽ ንሓዋሩ ክኸውን ከም ዝኽእል እምነት ነይርዎ። ካርመል እንተ ዘይተቐይራ ደጊም ተኸታሊ ትምህርቲ እምበር ተኸታሊ ፍቕሪ ክኸውን ኣይኮንኩን ዝብል መትከል ኣብ ልቢ ናኦድ ሰፊሕ ቦታ ሒዙ ነበረ። ከመይ ቀኒኻ ናኦድ? ካርመል ምቕሉልን ናፍቖታ ዘንጸባርቕን ሰላምታ ኣቕሪባ መቐመጢ ሓዘት። ናኦድ በቲ ዝሰምዖ ልቢ ዘረስርስ ኣቀራርባ ክሕጎስ እንከሎ፣ በቲ ካልእ ድማ ድሕሪታ መዓልቲ ዘይራኸቡ ብምዃኖም ኣዝዩ ሕማቕ ስምዒት ይስምዖ ነበረ። ደሓን እየ ምቅርተይ፣ ከመይ ቀኒኺ? ጽባቐኣ ዝዕዘበሎም ኣዒንቱ ኣፍጢጡ ኣብ ፍረ ገጻ ኣሕለቦም። ካርመል ቆንጆ ምዃና ልቡ ደጋጊማ መስከረትላ። ከም በዓል ካርመል ካብዚ ዓይነተን ቆናጁ ርሒቕካን ባሕሪ ሰጊርካን ምንባር ኣዝዩ በዳሂ ምዃኑ እናሓሰበ ብዕድሉ ኣማረረ። ሎሚ ናይ መወዳእታ ርክብና እያ። ሕማቕ እናተሰምዖ ነቲ ኣብ ልቡ ዝነበረ ሓቂ ደርጓሓላ። እንታይ ማለትካ እዩ? ፈጺሙ ኣይተረድኣንን። ዝበለት ካርመል ብስንባደ ጠመተቶ። ነቲ ዘረባ ኣፍቃሪኣ ናኦድ ካብ ኣስመራ ምስ ረሓቐ ዝነበሮም ርክብ ከም ዘይቅጽል ገይራ እያ ተርጒማቶ። ጽባሕ እንድየ ክገይሽ፣ ዝበለ ናኦድ መገሽኡ ምስ ማንም ዘየራኽቦ ገይሩ ይሓስብ ነበረ። እሞ እንተገሽካኸ? ብኣካል ኢና ዘይንራኸብ እምበር ብዝተፈላለየ መራኸቢ መንገዲ ክንራኸብ ኣይንኽእልን ዲና? እዚ ዘለናዮ መዋእል ዘመነ ዓውሎማ ከም ምዃኑ መጠን ብዝተፈላለዩ ናይ ቴክኖሎጂ መሳርሒታት ክንራኸብ ንኽእል ኢና። ብምባል ዘረባ ኣፍቃሪኣ ክትእርም ፈተነት። ብኡ ደኣ እወ፣ ኣነ ግና ኣብቲ ናይ ኣካል ምርኻብ ኣተኲረ እየ ዝዛረብ ዘለኹ። መለሰ። እቲ ዘሕዝን፣ ከምቲ ዝድለ ከየዕለልና ናብ ፕሪቶርያ ምለስ ምህላወይ እዩ። ተስፋ እገብር ዳግማይ ምስ ተመለስኩ ምሉእ ግዜ ረኺብና ክነዕልል። ብምባል ብተዘዋዋሪ መንገዲ ንኣፍቃሪቱ ክረክብ ከም ዝደሊ ኣተንብሀ። ኣነ እውን በዓልቲ ምሉእ ተስፋ እየ። ካርመል ኣብታ ናይ ምፍናው ምሸት ሕማቕ ክትዛረብ ስለ ዘይመረጸት ኣዝያ ትጥንቀቕ ነበረት። ንተኹታኺ ናይ ናኦድ ዘረባ ድማ ሸለል ኢላ ክትሓልፎ ትፍትን ነይራ። ተስፋ ጥራይ ዘይኮነ፣ ኣብ ኢድኪ ስለ ዘሎ እንተደሊኺ ክትገብርዮ ከም እትኽእሊ ከረጋግጸልኪ እደሊ። ንኣፍቃሪኣ ግዜ እትኸልእ ኣፍቃሪት እምንቲ ክትሕሰብ ዘሎ ትኽእሎ ኣዝዩ ጸቢብ እዩ። ናብ ምንቃፋ ኣተወ። ሕጂ ብድሮ ምብጋስ ኮንካ ሕማቕ ዘረባ ኣይትዛረብ ናኦድ ሓወይ። ዘረብኡ ልጓም ክገብረሉ ተማሕጸነቶ። ካብ ቤት ክትወጽእ እንከላ ንነብሳ ትዕግስቲ ክትገብር ደጋጊማ ተማሕጺናታ እያ። ሓቅኺ ኢኺ። ተሰማምዐ ናኦድ። እታ ምሸት ድማ ቁም ነገር ብዝዓብለሎም ዕላላት ሓለፈት። ናኦድ ንጽባሒቱ ንደቡብ ኣፍሪቃ ክብገስ እንከሎ፣ ካርመል ኣብ መዓርፎ ነፈርቲ ተረኺባ ኣፋነወቶ። ዛይድ እስራኤል ኣብ ዝቕመጠሉ ቤት ክትኣቱ እንከላ፣ ወላዲቱ ወይዘሮ ሰለማዊት እየን ተቐቢለንኣ። ናይ እስራኤል ሞባይል ምስራሕ ስለ ዝኣበየታ እምበር፣ ብኣካል ናብ ቤቱ ክትኸይድ ምርጫ ኣይነበራን። እተዊ እዛ ጓለይ። ወይዘሮ ሰለማዊት ብምቕሉል ኣገባብ ክትኣቱ ሓበራ። ናብ ቤተን ዝመጻ ደቂ ኣንስትዮ መርዓ ወደን ዘቀላጥፋ ስለ ዝመስለን ተገዲሰን እየን ዝቕበለን። ንዛይድ እውን፣ "ኮንዶ እዚኣ ሰይቲ ወደይ ትኸውን?" ዝብል ምንዮት ኣብ ልበን ኣሕዲረን ናብ ቤተን ክትኣቱ ኣፍቀዳላ። እስራኤል የለን ድዩ? ሞባይሉ እንድያ ኣብያትኒ። ዛይድ ኣብ ኣፍ ደገ ኮይና ኣጣየቐት። ኣነ እንዶ የለኹልክን ካብኡ ዝዓቢ ኣንቲ ጓለይ። ኣጋይሽ ወደይ ብኽብሪ ዘይቅበል ድየ ሰለማዊት? በላ ወላዲቱ ቅር ከም ዝበለን ቁጥዕ ኢለን። ዛይድ ኣደ እስራኤል ምግራጨን ስክፍታ ስለ ዝፈጠረላ ብዘይተወሳኺ ዘረባ ሰተት ኢላ ንቤት ኣተወት። ተቐበልቲ ጋይሽ ኢና እዛ ጓለይ። ማዕጾ እናዓጸዋ ኣድመጻ። ከምኡ ኢለ ዘይኮንኩ ማማ፣ ህጹጽ ጉዳይ ስለ ዘለኒ ናይ ግድን ርኽብ ኣቢለ ግልብጥ ክብል ስለ ዝደለኹ እየ። መመኽነይታ ኣቕረበት። ኣበይ ክትረኽብዮ? እስራኤል ዶ ጭርኡ ይርከብ እዩ? ብቐደሙ ሓዳር ዘይገበረ ሰብ መውዓሊኡን መሕደሪኡን ዶ ፍለጥ እዩ? ወደን ደገ ደገ ከም ዝብል ብዘይ ስክፍታ መስከራ። እስራኤል ደኣ ሳላ ናይ ጽሑፍ ክእለቱ ኣብ ገዛ ኮፍ ኢሉ ድርሰት ክጽሕፍ ይውዕልን ይሓድርን ይኸውን እምበር። ብምባል እቲ ትሓስቦን ትግምቶን ኣጋህደትለን። ዛይድ ኣብ ሳሎን ኣትያ ኮፍ ከይበለት እንከላ፣ እታ ደጋጊማ ትፍትና ዝነበረት ናይ እስራኤል ሞባይል ድምጺ ክትገብር ስለ ዝሰምዓታ፣ ካብ ሳሎን ንደገ ወጺኣ፣ "ሄሎ እስራኤል" በለት ብሕሹኽታ። ደልየካ እንድየ ደኣ ነይረ። ካልእ እንታይ ከይከውን፣ በቲ ትፈልጦ እዩ። በል ኣብ ገዛ ምስ ኣዴኻ ኣለኹ። ሞባይላ ዓጽያ ናብ ሳሎን ተመልሰት። ወይዘሮ ሰለማዊት በቲ ትፈልጦ ዝብል ሓረግ ምስ ሰምዓ፣ ብዙሕ ሕቶታት እዩ ናብ ኣእምሮአን መጺኡ። ካባኻ ጥንሲ ኣለኒ ኢላ ግዳ ክትሕዞ ዘይትመጽእ? ትምኒተን ኣንጸባረቓ። ረኺብክዮ ዶ? እወ ረኺበዮ ማማ። እመጽእ ኣለኹ ኢሉኒ ኣሎ። ከይሓብአት ነገረተን። ናይ ደሓን ዲኺ ደኣ ደሊኽዮ ኣንቲ ምቅርቲ ጓለይ? ወይዘሮ ሰለማዊት ንባህገን ተስምር ኮይና እናተሰምዓተን ንቁም ነገር ይሓስቦ ኣለኹ ክትብለን እናተተስፈዋ ሓተታኣ። ናይ ደሓን እየ ማማ። መለሰት ዛይድ ኣጠማምታን ኩነታትን ናይተን ሰበይቲ ድንግርግር እናበላ። ሓንቲ ካብተን ብዙሓት ኣንበብቱን ኣድነቕቱን እየ። መጽሓፍ ጽሒፈ ስለ ዘለኹ ርእይቶን ሓገዙን ከወፍየለይ እየ መጽየ። ብምባል ተወሳኺ መግለጺ ኣስዓበት። ወይዘሮ ሰለማዊት ዛይድ ዝሃበተን ግብረ መልሲ ንትጽቢተን ዝምልስ ብዘይምንባሩ ኣብ ቁጥዐ ሸመመን። ወይለከ ጉድ መጺእኪ ሰለማዊት። ኣንቲ ጓለይ፣ ናቱ እናጸላእናስ ንስኺ ድማ ኣብዚ ኮንቶ መንቶ ስራሕ ኣሰሩ ክስዕብ እየ ክትብሊ? ቁኒን ክብል ውዒሉ እንታይ ዘፍረዮ ኣሎ እስከ በሊ። ኣይንቆልዑ ኣይንቁሊዕቱ ይብላ ኣደይ ሳንዱ። ሓደራኺ ከምኡ ብዘይ ውላድን ሓዳርን ከይትተርፊ እዛ ጽሑፍ ዝብልዋ ናይ ኣጋንንቲ ስራሕ ኣይትእተውያ። ስራይ ከም ዝሓለፎ ፈዘዝ እናበልካ ጽሕፈት ዶ ድርሰት ምባል ቁም ነገር ከይመስለኪ። ብስራሕ ጽሑፍ ኣማሪረን ሓበራ። ኣነስ ኣይትጽልእኒ ደኣ እምበር፣ ኮንዶ ሰይቲ ወደይ ኣይትኸውንን እናበልኩ እየ ክጥምተኪ ጸኒሐ። ብምባል ካብ ክሳድ ንላዕሊ እናሰሓቓ ሻሂ ከፍልሓ ናብ ክሽነ ኣምርሓ። መን እያ ደዊላትልካ? ኣቢሜሌክ ነቲ ሞባይሉ ክቕበል ዝተስአ እሞ ዝን ኢሉ ዝተመልሰ እስራኤል እናጠመተ ሓተቶ። እስራኤል ከይፈለጠ ንሎኤስ ቆጺርዋ ብምንባሩ ነፍሲ ወከፍ ስምዒት ናይ ዓርኩ የገድሶ ነበረ። ጓል ከም ዝደወለትለይ ከመይ ጌርካ ፈሊጥካ? እስራኤል ኣብ ክንዲ መልሲ ግርጭ ኢሉ ሓተቶ። እንተኾነ ኣብ ልዕሊ ዓርኩ ምብጫው ቅልጡፍ ጣዕሳ ዘስዓበሉ፣ "እጻወተካ እየ ዘለኹ" ብምባል ቃና ዘረብኡ ቀየረ። "ዛይድ እያ" መለሰ። "ዛይድ ኢልካ?" ኣቢሜሌክ ኣይተረድኦን። "ሓብቲ እቲ ንኣፍቃሪቱ ደብዳበ ዝጽሕፈሉ ዘለኹ ኖህ። ንሳ ደኣ ብምንታይ ምኽንያት ትድውለልካ? ኣንታ ንስኻ ነዘን ኣዋልድ በየን በየን ኢኻ ትእክበን? ኣብ ወረቐት ዲኻ ኣብ ህይወት ደቂ ኣንስትዮ ኢኻ ድርሰት ትጽሕፍ ዘለኻ እኮ ጠፊእና።" ተዋዘዮ። ሎኤስ ስለ ዝደንጎየት ደጋጊሙ ሰዓቱ ተዓዘበ። "እንታይ እሞ ፈሊጠ ኢልካኒ ኢኻ?" ንሱ እውን ንዋዛ ዓርኩ ብዋዛ መልሲ ኣኽመስመሰ። "እዚኣ ግና ብጉዳይ ሓዋ እምበር ብኻልእ ፍጹም ኣይትደልየንን እያ።" "እንድዕኸ?" በለ ኣቢሜሌክ ጥርጣርኡ ኣግሂዱ። "ሓብቱ ኣዝያ ለባም እያ። ሓዋ ዘይዓቕሙ ምፍቃሩ ስለ ዘተሓሳሰባ፣ ዓቕማ ብዝፈቐዶ መንገዲ ክትሕግዞ ጻዕሪ ተካይድ ኣላ። ክገርመካ ድማ፣ ኣብዚ ቀረባ እዋን ነታ ኣፍቂርዋ ዘሎ ወይዘሪት መሬት ዘቢጣ ተላልያታ ኣላ።" "እዚ እሞ ንሓዋ እንታይ ክጠቕሞ እዩ?" "እቲ ዝጠቕሞ ባዕሉ ምስ ዝላለያን ኣብ ርእሲ እታ ናይ ዓይኒ ኣፍቃሪቱ ዘለዎ ስምዒት ምስ ዝገልጽን እዩ። በለለይ ኣይ ከምቲ ባዕልኻ ትብሎን ግበረለይ ኣይ ከምቲ ባዕልኻ ትገብሮን ተባሂሉ እንድዩ።" ብምባል ክሳብ ሎኤስ ትመጽእ ኣብ ዕላል ክጸምዶ ዝከኣሎ ገበረ። መበል 28 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 29 ክፋል ኣብ ዝቕጽል ተኸታተሉ።